እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ኣብ ርሑቕን ቀረባን ኮንኩም ፈነወ ሬድዮ ስኒት ንምክትታል ተዳሊኹም ዘለኹም ዝኸበርኩም ሰማዕትና፣ ከመይ ትቕንዩ? ንሎሚ ዘዳለናዮም ሰሙናዊ መደባትና ጀሚርና ክሳብ ንውድእ ምሳና ክትጸንሑ ብኽብሪ እንዳዓደምና፣ ዜና እንሆ። ፈለማ ግን ኣርእስታቱ። ሱዳን ንልዕሊ ሓደ ዓመት ዓጽያቶ ዝጸንሐት ቀንዲ መትኒ ንግዳዊ ርክብ ኤርትራን ሱዳንን ዝኾነ መስመር ከሰላ ተሰነይ ከም ዝኸፈተት ፕረዚደንት እታ ሃገር ዑመር ኣልበሽር ኣፍሊጡ። ሚኒስትር ውሽጣዊ ጉዳያት ኢጣልያ ምስ ጉዳይ ስደተኛታት ብዝተሓሓዝ ክሲ ቀሪብሉ። ዝኸበርኩም ሰማዕትና፣ ቀንዲ ርእስታት ዜና ኢኹም ክትከታተሉ ጸኒሕኩም። ዝርዝራቱ ሒዝና ክሳብ ንምለስ ምሳና ጽንሑ። ሱዳን ንልዕሊ ሓደ ዓመት ዓጽያቶ ዝጸንሐት ቀንዲ መትኒ ንግዳዊ ርክብ ኤርትራን ሱዳንን ዝኾነ መስመር ከሰላ ተሰነይ ከም ዝኸፈተት ፕረዚደንት እታ ሃገር ዑመር ኣልበሽር ኣፍሊጡ። ንሱ ኣብ ከተማ ከሰላ ብኣሽሓት ንዝቑጸሩ ደገፍቱ ኣብ ዘስምዖ መደረ እዩ እቲ ዶብ ብህጹጽ ከም ዝተኸፍተ ተዛሪቡ። ሎሚ ንሓውና ህዝቢ፣ ፕረዚደንትን መንግስትን ኤርትራ ፍሉይ ሰላምታ ሰዲድና ኣለና። ኣብዚ ኣብ ከሰላ ኮይነ ድማ ምስ ኤርትራ ዘለና ዶባት ከም ዝተኸፍተ ይእውጅ ኣለኹ ክብል ተዛሪቡ። ኤርትራ ብዛዕባ እዚ ሓድሽ ውሳኔ መንግስቲ ሱዳን ዝሃበቶ ወግዓዊ መግለጺ ኣይተረኽበን። መንግስቲ ሱዳን ኣብ መጀመርታ 2018 ሰራዊት ግብጺ ኣብ ልዕሊ ሱዳን መጥቃዕቲ ንምፍጻም ኣብ ኤርትራ ኣትዩ ኣሎ ዝብል ዘይሕጋዊ ምስግጋር ሰብን ብረትን ይግበር ኣሎ ብምባል ዶባት እታ ሃገር ክዕጾ ወሲኑ ምንባሩ ይዝከር። ይኹን እምበር ኣብ መንጎ ክልቲኤን ሃገራት ዝግበር ናይ ኣየር በረራታት ግን ኣይተዓንቀፈን። ኣብዚ እዋን ብኣሽሓት ዝቑጸሩ ሰራዊት እታ ሃገር እውን ኣብ ከባቢ ዶባት ክልቲኤን ሃገራት ተንቀሳቒሱ ከም ዘሎ ይፍለጥ። እንተኾነ ግን መበገሲ ናይቲ በይናዊ ስጉምቲ ምዕጻው ዶባት ናይ ጸጥታ ስግኣት ከም ዝነበረ ንውሽጣዊ ፖለቲካዊ ብድሆታት ንምድህላል ዝዓለመ ምንባሩ ይዛረቡ። ኣቶ ዓብደላ ኣድም ኣምባሳደር ኤርትራ ኣብ ሱዳን ኮይኑ ዘገልግል፣ ንሱ ኣብ ዝሃቦ መግለጺ፣ ምዕጻው ናይቲ ዶብ ብወገን ሱዳን ከም ህጹጽ ናይ ጸጥታ ኩነታት ከም ዝኾነ እዩ ገሊጹ። ኣነ ከም ዝግምቶ ሓደ ካብ ምኽንያታት ዝነበረ ሽዑ መንግስቲ ሱዳን ባጀት ዘጽድቐሉ ዝነበረ እዋን ስለ ዝነበረ፣ ከምቲ ናይ 2013 ናዕቢ ከይፍጠር እዩ ዝብል ትጽቢት ስለ ዝነበረ፣ ነቲ ናይ ዶብ ጉዳይ ንውሽጣዊ ኩነታት ንምህዳእ ተጠቒሞምሉ ክብል ገሊጹ። ኣምባሳደር ዓብደላ ከም ዝብሎ፣ ምኽፋት ናይቲ ዶብ ኣብዚ እዋንዚ እውን ተመሳሳሊ ዕላማ ዘለዎ ኮይኑ ከም ዘይተርፍ ይዛረብ። ሕጂ ኣብዚ ዘለናዮ እዋን ድማ ናዕቢ ናይ ሱዳን ይቕጽል ብምህላው ዑመር ኣልበሽር ኣብ ሕማቕ ኩነታት እዩ ዝርከብ። ስለዚ ነቲ ኩነታት ንምህዳእ ብዙሕ ምኽንያታት እዩ ዝጥቀም። ኣብዚ እዋን እዚ ድማ ምስ ኤርትራ ዘለዎም ደብ ተኸፊቱ ምባሉ ናይ ዓቕሊ ጽበት ፖለቲካዊ ሃልኪ ኮይኑ እዩ ይስምዓኒ ክብል ደምዲሞም። ወላ እኳ ክልቲአን ሃገራት ብደረጃ ኤምባሲ ዲፕሎማስያዊ ርክብ እንተሃለወን፣ ኣብ መንጎ ክልቲአን ሃገራት ዘሎ ዝምድና ኣብ ዝሓለፈ ዓመት ሓርፊፉ ምንባሩ ይፍለጥ። ኣብቲ ከባቢ ካልእ ምዕባለታት ተፈጢሩ ኣሎ ዝበለ ኣምባሳደር ዓብደላ፣ ኣብቲ ዞባ ዝነበረ ምሕዝነታት ምቕያሩ መርኣያ ናይዚ ምዃኑ ጠቒሶም። እቲ ምቕያር ድማ ድሕሪ እቲ ኤርትራ ምስ ኢትዮጵያ ዝገበረቶ ዕርቀ ሰላም ዝማዕበለ ምዃኑ ብምሕባር፣ እታ ምስ ኤርትራ ጽቡቕ ዝምድና ጀሚራ ዝነበረት ግብጺ ኣንፈታ ናብ ሱዳን ብምቕያር፣ እዚ ድማ ብወገን መንግስቲ ኤርትራ ብጽቡቕ ኣይረአን ክብል ኣስሚሩሉ። ኤርትራ ብወገና ንሱዳን ምስ ቀጠርን ኢትዮጵያን ብምዃን ወተሃደራዊ መናውራታት ክተካይድ ትፍትን ኣላ ክትብል ከሲሳታ ምንባራ ይዝከር። ሚኒስትር ውሽጣዊ ጉዳያት ኢጣልያ ምስ ጉዳይ ስደተኛታት ብዝተሓሓዝ ክሲ ቀሪብሉ። ሚኒስትር ውሽጣዊ ጉዳያት ኢጣልያ ነቶም ኤርትራውያን ዝርከብዎም ስደተኛታት ዝተፈላለያ ሃገራት ናብ ሃገሩ ከይኣትዉ ኣብ ባሕሪ እንከለዉ ብምኽልካሉ ክሲ ቀሪብሉ። ማቴዎ ሳልቫኒ ኣብ ዝሓለፈ ዓመት ወርሒ ነሓሰ ዝበዝሑ ኤርትራውያን ዝርከብዎም 117 ስደተኛታት ኣብ ገማግም ኢጣልያ ምስ በጽሑ፣ ካብታ መርከብ ከይወርዱ ብምኽልካሉ ንሽዱሽተ መዓልቲ ጅሆ ተታሒዞም እዮም። ሳልቫኒ እዚ ኣብ ኣግሪቸንቶ ቀሪብሉ ዘሎ ክሲ እንተቐጺሉ፣ ክሳብ 15 ዓመት ማእሰርቲ ክፍረድ ከም ዝኽእል ይገልጹ። እቲ ኣንጻር ስደተኛታት ሕሉፍ መርገጺ ዘለዎ ሚኒስትር ውሽጣዊ ጉዳያት ኢጣልያ፣ ንጋዜጣ ኮሬ ዴላ ስሬ ኣብ ዝለኣኾ ደብዳበ፣ ከም ሚኒስትር ብህዝቢ ዝተዋህበኒ ሓላፍነት እየ ፈጺመ። ብሕጂ እውን ተመሳሳሊ ስጉምቲ ካብ ምውሳድ ዝዓግተኒ የለን ክብል ድሕሪ ምግላጹ፣ ናይ ዲፕሎማሰኛ ውሕስነት ከም ዝሓትት ኣፍሊጡ። ብመሰረት ሕጊ ኢጣልያ፣ ሚኒስትራት መንግስቲ ኣብ ስልጣን እንከለዉ ዝፈጸምዎ ገበን ውሕስነት ክወሃቦም ናይ ምሕታት መሰል ከም ዘለዎም ይፍለጥ። ቤት ፍርዲ ሲሲሊ እቲ ኣብ ልዕሊ ሚኒስትር ውሽጣዊ ጉዳያት ቀሪቡ ዘሎ ክሲ ክቕጽል ምዃኑ ዲፕሎማስያውያን ምንጭታት ይገልጹ እኳ እንተለዉ፣ ሳልቫኒ ኣንጻር ስደተኛታት ዝወስዶ ስጉምቲ ክቕጽል ምዃኑ ንሰዓብቱ ኣብ ዝሃቦ መግለጺ ገሊጹ። ዝኸበርኩም ሰማዕትና፣ ዜና ኣብዚ ይፍጸም። ምስ ተረፉ መደባትና ንሓድገኩም። ሰናይ ምክትታል። ኣይነ ሓደን ንኹልኹም፣ ኣይነ ሓደን ንኹልኹም፣ ደለይቲ ፍትሒ ኣጆኹም፣ ኣጆኹም። ኣይነ ሓደን ንኹልኹም፣ ንሕና ንሱ ትብሉ ዘለኹም፣ ብህዝብኹም ትጻወቱ ኣለኹም። ኣይነ ሓደን መግለጺ ኣብ ጉዳይ ስደተኛታት። ሰባት ሓሊፎም እዮም ኣብ ክንዳኹም። ሰላም ዝኸበርካ ህዝቢ ኤርትራ፣ ኣብ ውሽጢ ብመግረፍቲ ስርዓት ህግደፍ ትሳቐ ዘለኻ፣ ኣብ ደገ ናብራ ስደት ምስ ኩሉ ማሕበራዊ ጸቕጢ ዘይርጉእ ህይወት ንምሕላፍ ተቓሊዕካ ንኽትነብር ተፈሪድካ ዘለኻ ህዝቢ ኤርትራ። ዝኸበርካ ህዝቢ ኤርትራ፣ ስርዓት ህግደፍ ኣስመራ ካብ ዝኣተወላ ዕለት ጀሚሩ ብሰንኪ ጸያፍ ስርዓተ ምሕደርኡ ናጽነት ኮይኑ እናተባህለ ካብ ነዊሕ ኣመጻጽኡ ብዓመጽ ዝበቖለ ስርዓት ክፋል ሕብረተሰብ ኤርትራ ኣብ እዋን ናጽነት ናብ ስደት ከምርሕ ተፈሪዱ እዩ። እዞም ኣብቲ እዋን ዝስደዱ ዝነበሩ ኣካላት ሕብረተሰብ ኤርትራ፣ እዚ ስርዓት ፍትሓዊ ክኸውን ከም ዘይክእል ብዝከኣሎም ዓቕሞም ኣተንቢሆም እዮም። ዝበዝሕ ሕብረተሰብ ኤርትራ ግን ክኣምኖም ኣይከኣለን። ማፍያ ስርዓት ህግደፍ ህዝቢ ኤርትራ ፋሕፋሕ እንተዘይሉ፣ ስድራ ቤት እንተዘይሓዚኖም፣ ብፍላይ መንእሰያት ብሕሱም ማሕበራውን ፖለቲካውን ጸቕጢ ነብሶምን ሃገሮምን ክጸልኡ ስለ ዘለዎም፣ በቲ ካልእ ወገን እውን ካብ ትምህርቲ በተሓሳስባ ኣደንቂርካ ግዛእ ብዝብል እከይ ትልሙ ንምትግባር፣ ብኹሉ መደያዊ መንገዲ መንእሰይ ወለዶ ካብ ገጽ መሬት ኤርትራ ተባሕጒጉ ክጠፍእ ስለ ዘለዎ፣ ኣብ ገርህነት ህዝቢ ኤርትራ ዝጨብጨበ ማፍያ ስርዓት ህግደፍ፣ መጀመርታ 90ታት ንጹሃን ኤርትራውያን ደቂ ኣንስትዮ ናብ ሃገራት ኣዕራብ ብምስዳድ ከደምቲ ናይ ኣዕራብ ክኾና እዩ ፈሪድወን። ንብዙሓት ከኣ ውላድ ኣልቦ ገይሩ ናይ ምንባር ተስፈአን ኣስፊፉ እዩ። ቀጺሉ ኣብ ኮንጎ ብምስዳድ ኣብ ዘይፈልጥዎ ሃገር መዝሓሊ ጥይት ገይርዎም እዩ። ናይ 90 ዝበሃል መንእሰይ ብዙሕ ለውጢ ክገብር ዝግብኦ ዝነበረ ብስም ምጥያስ ኢልካ ካብ ሃገር ፋሕ ኢሉ ንኽጠፍእ ተወሲኑ እዩ። ቀጺሉ ተጋዳላይ ናይ ኣሰራርሓ ምትዕርራይ ክግበር ኣለዎ ንዝበለ፣ ሃገር ክመርሑ ዝኽእሉ ራእይ ዝነበሮም ንሰውራ መሪሖም ዝመጹ ኣብ ፈቖዶ እስር ቤታት ተዓጽዮም ህይወቶም ክሓልፉ፣ ገሊኦም እውን ኣብታ ሃገር መሰል ዘይብሎም ንኽኾኑ ፈሪዱ እዩ። ማፍያ ስርዓት ህግደፍ ደም ኤርትራውያን መንእሰያት እንተዘየፍሲሱ፣ ብመሰረቱ እውን ንምጽናት ህዝቢ ኤርትራ ክሳብ ዝኾነ ወፍሩ ኣብ መንእሰይ ኤርትራ ክጸንተሉ ዝኽእል ብዙሕ ሜላታት እዩ ተዋፊሩ ጸኒሑን ዘሎን። ብናይ ሓንሽ ብዝብል ቁርቁስ ኲናት ብምኽፋት ህይወት መንእሰያት ቀዚፉ። ካብኡ ቀጺሉ ምስ ሱዳን ኲናት ብምውላዕ ህይወት መንእሰያት ቀዚፉ። ምስ ጅቡቲ ኲናት ብምውላዕ ተመሳሳሊ ህይወት ብዙሓት መንእሰያት ቀዚፉ። በዚ እውን ኣየብቅዐን። ምስ ኢትዮጵያ ኲናት ብምውላዕ ኣሽሓት መንእሰያት ተሰዊኦም። ሚልዮናት ስድራ ቤታት ግዳይ ሓዘን ኮይነን ዘኽቲመን ተሪፈን። እዚ ከይኣክል መንእሰያት ህይወቶም ከይመርሑ ናይ ባርነት ዓውዲ ብምኽፋት ግዳያት ተመጽወቲ ስድርኦምን ብዘይ ሓዳር ንኽነብሩ ፈሪዱ። ካብዚ ኩሉ ጭንቅታት ዝተረፉ መንእሰያት እቲ ሓንቲ መፍትሒ ክትከውን እያ ኢሎም ዝሓሰብዎ ሃገር ገዲፍካ ናብ እግርኻ ዝመርሓካ ምህዳም ከም ሓደ መቐየርታ ዘይብሉ መውጽኢ ካብቲ ስርዓት እዮም ወሲዶሞ። ጉዕዞ ስደት እውን ንኤርትራዊ መንእሰይ ካብ ዶባት ሃገሩ ዝጀመረ ብተመልከተለይ ምቕታል፣ ደድሕሪኡ በቲ ማፍያ ስርዓት ዝተዋፈሩ ብህይወት ወዲ ሰብ ዝቋመሩ ሕልና ኣልቦ ምስ ራሻይዳ ብምትሕብባር ኣብ ፈቐድኡ እንዳርከቡ ናውቲ ኣካላቱ ናብ ዕዳጋ እዮም ኣውሪዶሞ። እዚ ኩሉ እናረኣየ ካብ ተጨቢጥካ ምሟት እንዳኸድካ ምሟት ይሓይሽ ብምባል መንእሰይ ጉዕዞ ናብተን ግዝያዊ ድሕነት ክረኽበለን ይኽእል እየ ዝበለን ሃገራት ጉዕዞኡ ክሳብ ሕጂ ከቋርጽ ኣይከኣለን ዘሎ። እዚ ዝወለዶ ኸኣ ብዙሓት መንእሰያትና ኣብ ኩርናዓት ዓለም ኣብ ዝተፈላለየ ካምፒታት ኮይኖም ብኽያቶም ካብ እንሰምዕ ዓመታት ኣቑጺሩ ኣሎ። ኣብዚ ሕጂ እዋን ድማ ብፍላይ መንእሰያትና ኣብ ሊብያ ይሳቐዩ ኣለዉ። ከም ውድብ ንምሕጋዞም ምስ ከማና ዝኣመሰላ ውድባት ብምዃን ንኽልተ ግዜ ናብቶም ዝዓበዩ ትካላት ናይ ዓለምና ናብ ሰለስተ ትካላት ደብዳቤና ልኢኽና ዘለና ሻቕሎት ገሊጽና ኢና። ሕጂ እውን እንተኾነ መፍትሒ ኣብ ምንዳይ ጽዑቕ ስራሕ ንገብር ኣለና። ዝምልከቶም ኣካላት ብምርካብ ቅልጡፍ ሓገዝ ክረኽብሉ ዝኽእሉሉ መንገዲ ንምርካብ ኩሉ ይሕግዝ እዩ ዝበልናዮ መንገድታት ኣብ ምንዳይ እንዳሃለና ኢና። ኣብ መወዳእታ ነዚ ኩሉ ኣብ ላዕሊ ክንርእዮ ዝጸናሕና ሓቅታት ምርኩስ ብምግባር ኣብ ሳዕቤን እናበኸና ካብ እንነብር እቲ ሓደን ቀንድን ዝኾነ ናብዚ ኩሉ ሽግርን ሞትን ኣቃሊዕና ዘሎ ስርዓት ምስ ኩሉ ኣተሓሳስብኡ ካብ ገጻት መሬት ኤርትራ ቦርቂቕካ ምጥፋእ እዩ። ስለዚ ብዝተፈላለየ መራኸቢ ብዙሃን ብፍላይ ድማ ብውልቀ ሰባት ብተሓታትነት ዘይብሉ ገንዘብ ነዋጽኣሎም እናተባህለ ዝኸይድ ዘሎ ገንዘብ መፍትሒ እንተዝኸውን ኣብ ምድረ በዳ ሲናይ ምስ ከፈሉ ዝተቐትሉ ምድሓኑ ነይሮም። ስለዚ እዞም ኣሰጋገርቲ ደቂ ሰባት ሸውሃት ናይ ገንዘብ ድልየቶም ስለ ዘይዓግብ 10 ግዜ ክትከፍሎም እዮም ዝሓቱኻ። ስለዚ ነዚ ስርዓት ሓንሳብን ናይ መወዳእታን ካብ ገጽ ኤርትራ መታን ክንስውሮ ኢደ ኢድካ ኢልና ሓድነትና ኣትሪርና ኣብ ምቅልጣፍ ነዚ ስርዓት ክወድቀሉ ዝኽእለሉ መንገዲ ኣበርቲዕና ክንሰርሕ ከም ዘለና ከነተሓሳስብ ንደሊ። ኤርትራውያን ንበሃል ህዝብን ኤርትራ ትበሃል ሃገርን ቀጻልነት መታን ክህልዋ ሓቢርካ ምቅላስ የድልየና ኣሎ። እዋናዊ ጻውዒት ምዃኑ ፈሊጥና ነባሪ ፍታሕ ንምምጻእ ክንሰርሕ የድልየና ኣሎ። 31 ጥሪ 2019 ክብርና ክምለስ ሓቢርና ንቃለስ። እምበር እኮ ኣይድገምን እዩ፣ ኣይድገምን እዩ፣ ኣይድገምን እዩ። ከለኻ ንበር፣ ግቡእካ ግበር፣ ሰባት ክንዳኻ ከይዶም እዮም እምበር። ከለኻ ንበር፣ ግቡእካ ግበር፣ ሰባት ክንዳኻ ከይዶም እዮም እምበር። ምንባር እኮ ኣይድገምን እዩ፣ ኣይድገምን እዩ፣ ኣይድገምን እዩ። ከለኻ ንበር፣ ጽላል ህዝቢ ኤርትራ ሃገርና፣ ጽላል ህዝቢ ኤርትራ ሃገርና፣ ብዘይካኺ ዳስ የብልናን ንሕና። ብጥራዩ ኣይኮናን ኣምጺእናኪ፣ ኣብ ቅድሜና የለን ዝሸጠኪ። ይፍትን ይኸውን ዛር ዘለዎ፣ ጭራ ናይ ኣቦኡ መሲልዎ። ሕሱር ፍጥረት ክብረቱ ዘርክስ፣ ንእዲ ሂቡ ኣብ መደብ ዝድቅስ። ኣውሊዕ ምልክታ ዶ ትጥለም? ዑፍ ዝመረጸቶ ቆጽሊ ቀደም፣ ናይ ሰላም ብስራት ባንዴራኺ፣ ምስክር ስምምዕ ናይ ደቅኺ። ኣብ ዘይዳሱ ክኣቱ ዝፍትን፣ ኣቦ ዳስ ኣለና ግዲ የብልኪ። ናይ ብሕሶት ዝብል ዓርከይ ዓርከይ፣ ዓረም ናይ ወረርቲ ምዉት ብተይ። ኣይጸንሕን እዩ ዝውጥንቅልቅል፣ ኣብ ዳስ ሰላም ዕግርግር ዝተክል። ዘይሓቅቕ እንተዝኸውን እዚ ሳምና፣ ሂትለር መሶሎኒ ምጸንሑ። ደድሕሪኦም ናይ ኢሰያስ ዕጫ፣ ዝተበልዐ ዕፉን ጥራይ ቃንጫ። ቀሪብካ ኢኻ ገዛኻ ክትሪኣ፣ ከም ደርሆ ክትኣቱ ናብ ጋብያ። ኤርትራ ሃገርና ኣንትኳዕናን፣ እወ ብዘይካኺ ዳስ የብልናን። ምውላድሲ ወሊድኪ ወዱ ጓሉ፣ ካብ ባይቶ ዝሃድሙ ሓዊስክሉ። ጨካን ፍጥረት መደበር ናይ ሕሰም፣ ጸባ ላም ዝመስሎ ንቀይሕ ደም። ፊንፊን ዝብል መቕዘፍቲ ኣመሉ፣ ኣብዛ ዓለም ቤተሰብ ዘይብሉ። በዓል ቆጽሊ ናይ ጨካናት ጭፍራ፣ ሕማም ሃገር ቲፎ ናይ ኤርትራ። ሓሳዊት ልሳኖም ሰላም ትብል፣ ኣጻብዕቶም ሓዊ ተቀባብል። ብምስጢር ዝሰትዩ ዘይድገም፣ ብግህዶ ዘይፈትዉ ስዋ መርገም። ወርቂ ናይ ክሳዶም በዓል ኮንቶ፣ መርዓት እኳ ዳርጋ ገዲፋቶ። በቲኻቶ እንታይ ክትመልሰሉ? ኣብ ጥራይ ዳሳ ኣሕዋታ ዘይብሉ። ሕጂ ግን ተሲኤን ኣደታታ፣ ከምታ ናይ ቀደመን ክምክታ። ተላዒላ ዋዕሮ ጓል ኣንበሳ፣ ንንብዓትን ዕልን ሓዋዊሳ። እቲ ንብዓት ነቶም ዘጥፈአቶም፣ እቲ ዕልል ነቶም ዘርከበቶም። ጥራዩ ክተርፍ እዚ ሬሳ፣ ሰኪዐት ዘይብሉ ገፋፍ ዓሳ። ኣይንሳን ድዩ ፈሪህዋ ነይሩ? እንሆ ኣርኪባቶ እግሩ እግሩ። ተጀሚሩ ጉያ ናይ ኣደታት፣ ሕጂ ኸ እንታይ ትብል በዓል ጎታ? ተላዒለን ደቂ ሕሉብ ስታይ፣ ኣዲኤን ኣምሪሐን ጓል ባዕታይ። እህም ኢለን ደቂ ስርናይ ማና፣ ነስገደ ተምሪሐን ንመሞና። ኣይንሳን ድየ ካብ ቀደም ሓሊመ፣ ኣሰይ ኣሰይ ተቐንጢጡ ግመ። እምብዛ በዚሑ ወሰን ወሰን፣ ሕጂዩ መንእሰይ ዝእዘዘን። ኣዴታትኩም ነቒለን ንቕድሚት፣ ዕሰልወን ከም ማርያም ደዓሪ። ኣይዞ ጎበዝ ንቕድሚት ተሰለፍ፣ ነዲኡ ዘይፈቱ ድሕሪት ይትረፍ። ማርያም ናይ ቀደምና ትሕሸና፣ ኣሽሓተ ጋይስ ደብረ ሲና። ቀደም ተመንየዮ ንመንእሰይ፣ ሓዲግ ኮይኑ ኣይሕራይ እምብለይ። ተሸጊሩ መሬት ጸልሚታቶ፣ ኣይሓቅን ድዩ ደንጉያቶ? ወፊርኩም እተዉ ደቂ ወኒ፣ ወላ ብዘይ ጥላም ብዘይ ሳእኒ። ዳስ እሰያስ ኣዋሳ ሲዳሞ፣ ናትና ኣስመራ ዝገረመ ግረሞ። ዳስ እሰያስ ስዑዲ ዓረብያ፣ ናትና ኸኣ ኣፍታ ዘለናያ። ደሓን ወዓል ጸሓይ ዝዓረቦ፣ ንሕና ኸኣ ብዳስ ለጋስቦ። ኣዴታትኩም ወርቂ ናብ ክሳደን፣ ካበይ ተልኩም ካብ ክሳዱ ውሪደን። ንሳዩ ዝረክብ ዘርኢ መርገም፣ ሃገር ሸይጡ ናይ ጥልመት ዝስለም። ኣይንሳን ድየ ዝደለኹ ሕጂ ሕራይ፣ ዳስ ሃገረይ ተጀሚሩ ውራይ። ጸሓይ ትዕረብ ኢሉ ዝመሓለ፣ ከም ማሕልኡ ዓሪባ እናሃለ። ተመዓራርየ ኢሎም ዝደረፉ፣ ሕጂ ኸ እንታይ ኢሎም ይለፍልፉ? ከበሮ ዓርሚሙ ኢድ እምቢሉ፣ ኣብ ሰሙኖም ኩሉ ፋሕፋሕ ኢሉ። ኣደን ተጀሚራ ከም ቀደማ፣ ደድሕሪኡስ ግዲ ሻማ ሻማ። ድሕሪ ኣቦኻ መት ግደኻ ንብላ፣ ድሕሪ ኣዴኻ እንታይ እዩ ምስላ? ገጣሚ ረድኢ ክፍሌ ባሻይ። ዝኸበርኩም ኤርትራውያን ኣሕዋትን ኣሓትን፣ እዚ ዘጸኒሑ ብመንገዲ ኢትዮጵያውያን ውልቀ ሰባት ዝቀላቐል ዘሎ ናይ ምስፍሕፋሕ ባህግታት፣ ከም ኤርትራውያን መጠን ከቖጥዓና ባህርያዊ እኳ እንተኾነ፣ ቁጥዐና ግን ብመሰረቱ ነቲ ኣብ ሃገርና ንግዝኣተ ሕጊ ጅሆ ሒዙ ብዘይ ፍቓድ ህዝቢ ኣብ ኮረሻ ስልጣኑ መሽሚሹ ዘሎ ስርዓት ቀይዲ በተኽ ዝኾነ ከነቕንዖ ይግባእ። ናብ 1997 ምስ እንምለስ፣ ህግደፍ ስርዓት ወያነ ንባድመን ካልኦት ዓድታትን ዝሓቖፈ ሓድሽ ካርታ ብምሕታም፣ ኣብ ልዕሊ ልኡላውነት ኤርትራ ግህሰት ፈጺሙ ብምባል፣ ህይወት ዓሰርተታት ኣሽሓት መንእሰያት ኤርትራ ኣብ ትርጉም ኣልቦ ዝኾነ ውግእ ከም ዝቕዘፍ ዝገበረ ኣርሜናዊ ጉጅለ ሸፋቱ እዩ ነይሩ። ትርጉም ኣልቦ ዝኾነ ውግእ ከም ዝነበረ መረጋገጺ ዘድልዮ ሰብ እንተሎ፣ ነቲ "ኣይከሰርናን" ዝብል ዘይሓላፍነታዊ ቃል ኢሳያስ ምዝኻር፣ ንኤርትራ ወኪሉ ክዛረብ ሞራላዊ ይኹን ሕጋዊ ስልጣን ዘይብሉ ዶክተር ኣብይ ኣሕመድ ብዛዕባ ምዝርጋሕ መንገዲ ባቡር ባጽዕ ኣዲስ ኣበባ፣ ከምኡውን ምዝርጋሕ መስመራት ነዳዲ ካብ ዓሰብ ናብ ኣዲስ ኣበባ ምስ ሰበ ስልጣን ዓዲ ጥልያንን ሕቡራት ኢማራት ዓረብ ክዝቲ ክትሪኦ እንከለኻ ግን፣ ነቲ ሓበሬታ ዝተሓረሞ ህዝቢ ኤርትራ እዩ ተሓቢእዎ እምበር፣ እንተዞም ስእልታት ካርታ ዓባይ ኢትዮጵያ ሒዞም ሸብዳዕዳዕ ዝብሉ ዘለዉ ሰባት ዝፈልጥዎ ስለ ዘለዎም እዩ። ዝኾነ ይኹን ብሓቀኛ መንፈስ ብኤርትራ ዝግደስ ሃገራዊ ንስርዓት ኢሳያስ ኣብዚ ግዜ እዚ ከቕርበሉ ዝግብኦ ሕቶ እንተሎ ግን፣ ብ1997 ሓድሽ ካርታ ተሓቲሙ ብዝብል ምስምስ ሃገር ኣብ ኲናት ከም እትሽመም ክገብር ዘይሓፈረ ምምሕዳር ዓዲ ሃሎ፣ ሕጂ ደኣ እንታይ ስለ ዝተረኽበ እዩ ኤርትራ ብምልእታ ናብ ኢትዮጵያ ከም ዝኣተወት ዘርኢ ስእልታት ኣብ ጎደናታት ታክሲታት ኢትዮጵያ ከም ሽልማት ወርቂ ኣብ ኩሉ እናብረቕረቐ ሱቕ ክብል መሪጹ? ንኢሳያስ ግን ባድመ ኣገዲሳቶ ኣይትፈልጥን። እንተተገድሶ ነይራ፣ ኣብ መፋርቕ 80ታት ንባድመ ከመሓድሩ ንወያነ ገዲፍኩምሎም ውጹ ዝብል ትእዛዝ ኣይምመሓላለፈን ነይሩ። ነዚ ታሪኽ እዚ ዘይፈልጡ ሰባት ነቶም ብህይወት ዘለዉ ናይ ቀደም ተጋደልቲ ተወከስዎም። ናብቲ ካብ 1998 ክሳብ 2000 ዝተኻየደ ውግእ ምስ እንምለስ ግን፣ ዕላማ ኢሳያስ ነቶም ንልኡላውነት ኤርትራ ዝኣምኑ መራሕቲ ትግራይ ካብ ስልጣን ኣሊኻ ኣብ ዝተናውሐ በብመድረኹ ብዝትግበር ውጥን መስርሕ ምሕዋስ ኤርትራን ኢትዮጵያን ንምፍጻም እዩ ነይሩ። ስለዚ እቲ ሕልሚ ምስፍሕፋሕ ናይ ኢትዮጵያውያን ጥራሕ ዘይኮነ፣ ናይ ኢሳያስ እውን ስለ ዝኾነ፣ ሓበራዊ ዝኾነ እኩይ ራእይ ከም ዘለዎም ምግንዛብ የድሊ። ምናልባት ኢሳያስ እውን ንባዕሉ ዘይኢትዮጵያዊ እዩ ክብሉ ዝደልዩ ወገናት ክህልዉ ይኽእሉ ይኾኑ። ነዚ ስነ ሓሳብዚ ንሕጂ ንጎኒ ገዲፍና፣ እቶም ኣብ ዙርያ ኢሳያስ ዘለዉ ደቂ ሃገርከ እንታይ ኢኹም ትገብሩ ዘለኹም? ሃገር ኣብ ሓደጋ እንከላ ተባሂሎም ነቲ ንዓመታት ሞይቱ ዝጸንሐ ሕልንኦም ከም ዝፍትሹ ክንገብር ይግባእ። ሕሉፍ ገበናት ክህልዎም ዋላ እኳ ይኽእል እንተኾነ፣ ሃገር ናብ ዳግማይ መግዛእቲ እናምርሐት ኢዶም ኣጣሚሮም ክርእዩ ግን፣ ካብዚ ዝዓቢ ገበንን ሃገራዊ ክሕደትን ክህሉ ስለ ዘይክእል፣ ሃገር ከውሕሱ ሕድርቶም ዝሓለፉ ስዉኣት ብጾቶም ከም ዘለዎም ነዘኻኽሮም። ጸሓፊ ተመስገን ደበሳይ። ብኣባይ ትምጹኒ ብሉለይ ዑምቂ ባሕሪ፣ ሓሳረይ ሪኤ እንድየ ንዝለዛ ፍቕሪ፣ ብኣሃዝ ዘይትመን ዘይሽነን ብዋዛ፣ ዋጋ ከፊለ እንድየ ተጸሚመ ቃንዛ፣ ደጊም ሕጂ ሰተት የለን ምልኪ በይነይ ኣዛ ብሌን። ገለ ፊያሜታ፣ ገለ ፊዮሪና፣ ሓደ ጓል ኣስመራ ዘርከበ ሳሊና። እልበይ ብልብቲ ቃላት ብሌን ዓይነይ ንምዝማር፣ ከመይ ደሞ ዛናተይ ዘኸም ልበይ ደመተይ፣ ዘረባ ጓና ኣይበጽሕ እዝና፣ እዛ ናተይ ዕምበባ የላን ኣብ ቀረባ፣ ኦሮማይ ኦሮማይ ርሳስ የላን ኣብ ቀረባ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕሊ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ ጥበብ በጃኹም ከምታ ወላዲት ኣብ ፍቕራዊ ዓለመይ መን እዩ ረብዮ ኣብ ቅድመይ ይስጣሕ እምበር ቅድሚኣ። ወዲ ብዳማ ውሕጅ ዘምጸካ ብላኼማ ንገስ ዶ በሉኻ ብዓለማ 100 200 ከም ኣውሊዕ 1000 ዓመት ድማ ከም ዱማ። ወዲ ብዳማ ንስኻ ጎበዝካ እምበር ዓድና ነይ ጠዓማ ኣዋልድና ከይተወልዳ ሓሰማ ዓፋፉና ከይሰወተ ንሱማ ኣዘንጊዕካያ ብሃገራ ልኢማ ሊቃይ ትብል ቀልጻማ ሰበርካዮ ባቅስማ። ትኽንፈልጠካ ዓለም ብቐደማ ካብ ምቻኻ ሓንቲ መልጎማ መን ድዩ ምሂሩካ ላጉማ? መኸርትኻ ሰራዕካዮም ከም ዳማ ምጥሓሶም ክትጥዕመካ ብኣልማማ ኣሰካሕካያ ቀራና ጓዕማማ ቀንጠጥካያ ቃልዓ ጉምጓማ ወዲ ብዳማ ኣሳዕሳዕካያ ባቀሻ ዓለማ ኣጠፈሽካያ ነጋዲኣ ሰበኽታ ግማ ገሃመት እባ ፈጣጣ ጨምጫማ መለጥካያ ባ በረሓ ጭሓማ ወዲ ብዳማ ኣዴኻ ትሕነን ናይ ሕንጢት መሲለን ኣጋራ እናሓደራ ይልምልማ ኣደይ ኣጋራ ነቒዐን መቐመጣ እኳ እታ ዝተረፈታ እንኮ ሕርካማ ሓፍትኻ ትቑነን ብወርቂ ልሒማ ሓፍተይ እዝና ጠሚማ ወዲ ብዳማ ምዕቲ ኣዋህሊላ ደማ ዘምጻታ ሞይታ ተቖርሚማ ካብ ኣፋ መንጠልካያ እጃማ ገሊኣ ንስኻ ሓሚማ ደም ኮይኑ ብኻ ከይዱ ረጊማ ገሊኣ ንስኻ ዕማማ ዕልል ተብላ እንከላ ተደርሚማ ኮይኑ ወዲት ዜማ እዛ ዓዲ ከምዚ ዲ ግጥማ ክንዲ ትቕድስ ንገስ ንገስ ደጊማ ወዲ ብዳማ ደፊእካ ዝደፍካዮ ወዲ ሒማ ኣከብካያ ሽክናኣ ሓምሓማ ሰብሰብካያ ሶማላ ጎጃማ ርስና ረኺሱ ብናይ ጓኖት ሳርማ ኢድካ ይትስኣን ወዲ ብዳማ ዓድና ድሃያ ሃጢማ ሕብራ ሃሲሱ ስማ ጃጅያ መንፈሩ ከም ተመንጠሰ ሃመማ ዓግዓርካያ ዓንቀሩ ከም ተጎድአ ሓሰማ ዓደየ ዓዲ ጉማ ንሽንቲ ኮይኑ ስገማ ከብዳ ትእሰር ርእሰ ሓሚማ ጽድቃ ተሰኒ ምስ መርገማ ወዲ ብዳማ ኣዴኻስ መርዚ ዲደማ ልብኻስ ረሳዕካዮ ደብርሕማ ዓሮ ደበላልካ ተን ኣዴታትና ሸውዓተ ሰዓት ኣለላ ሽዑ ኸይቁዙማ ንዓኻ ክትወልድ ዶ እታ ኣዴኻስ ተጋዲማ ከይትመክን ነበረት ተጸሚማ ወዲ ብዳማ ሽቶኻ ትክን ደሮናን ቀመማ ላብሽካ ደምን ንብዓትን ቀለማ ኣብ ጎበዝ ትስሕላ ሰይፍኻን ተጎዲማ መቕመጫኻ መቓብር ዝጥዕማ ዓድስ ንስኻ ኮንካ ገዝማ ወዲ ብዳማ ሞት ክናና እባ ትውሰድካ ቀዲማ ኩቱ ትትኮብካ ብመልቀማ ውሕጅ ትውሰድካ ጨልጊማ ወዲ ብዳማ በርቂ ይቕደድካ ከም ላማ ሕጊ ትስሃልካ ተሓቲማ ወዲ ብዳማ ዝዓዲ እኮ ወሰድካዮ ሰላማ ኣዛወንካያ እባ ዓሻኣ ለባማ መንደላይ ተመን ዘይወፅእ ብንዳድ ጎማ ሕማም ደሓር ዝሕከም ብማሕጎማ ኣማሳሕካያ እባ መስጊዳ ገዳማ በልስኪ በልስኪ እታ ብ30 ዝዓደካያ ግራታ ኬልዳማ ትተርትርካ ከም ይሁዳ ፈጊማ ወዲ ብዳማ። እምበኣርከስ ክቡራትን ክቡራንን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።